ድሕሪ ባይታኻን ከተላልየና፣ እቲ ቀንዲ ምኽንያት መምጺኻ ከዓ ክትነግረና ብትሕትና ሓተካ። ኦኬ። የቐንየለይ ነዚ ዕድል ስለ ዝፈጠርኩምለይ። ስመይ ሳሙኤል ቢዘን ኣብርሃ እበሃል። ድሕረ ባይታይ ኣብ መጀመርታ ኣብ ኣስመራ ተወሊደ ዓብየ። ድሕሪኡ ኣብ ድሕሪ ናጽነት ኣስመራ ዩኒቨርሲቲ ኣትየ ብሕጊ ተመሪቐ። ድሕሪ ሕጊ ምምራቐይ ከዓ ናይ ዞባ ሰሜናዊ ቀይሕ ባሕሪ ዳኛ ነይረ። ፈራዳይ ኮይነ ኣገልጊለ። ድሕሪኡ እቲ መንግስቲ ብዝፈጠሮ ናይ ማስተርስ ንማዕረግ ትምህርቲ ንደቡብ ኣፍሪቃ ከይደ ማለት እዩ። ኣብ ደቡብ ኣፍሪቃ ብኢንተርናሽናል ቢዝነስ ትራንዛክሽንስ ትበሃል ኣብ ዩኒቨርሲቲ ስተለንቦሽ ተመሪቐ። ድሕሪኡ ግን እቲ ኩነታት ኣብ 2001 ስለ ዝነበረ እቲ ዝኸድናሉ እዋን፣ ፖለቲካዊ ቅልውላው ስለ ዝነበረት ኤርትራ፣ እቲ ኩነታት ይቕየር ኢልና ንሓስብ ነይርና፣ ግን ኣይተቐየረን። እቶም ጋዜጠኛታት፣ እቶም 15 ናይ መራሕቲ ናይቲ ውድብን ናይ መንግስትን ዝነበሩ ዝተኣሰሩ፣ ብዙሓት ካልኦት ዘይፍለጡ ዜጋታት እውን ይእሰሩ ስለ ዝነበሩ፣ እቲ ናይቲ ዲክቴተርሺፕ ኣብቲ ዝለዓለ ጥርዙ ዝበፅሐሉ ግዜ ስለ ዝነበረ፣ ኣብቲ ዩኒቨርሲታት ከለና ክትዓት ነይሩ። ድሕሪ እቲ ክትዓት ናብ እሞ ሓደ ነገር ዘይንገብር መፂኡ። ሽዑ ኣነ ካብቶም ሓደ ነቲ ኤርትራዊ ጅምር፣ ኤርትራዊ ምንቅስቃስ ንዲሞክራስን ሰብኣዊ መሰላትን ምስ ካልኦት ኣዕሩኽተይ ኮይነ ዝጀመርና ኢና። ሕጂ እውን ምስ ጀመርና ድሓር እቲ ምንቅስቃስ ናብ ሓደ ሲቪካዊ ማሕበር ተቐይሩ። ኣነ ካብ 2004 ኣትሒዘ መሪሐዮ። ስጋዕ 2012 ማለት እዩ ይመርሖ ነይረ። ድሕሪኡ እዚ ክንመርሖ ከለኹ ከዓ ብነፃ ጉልበት፣ ብፍቓድ፣ ብቮለንቲር ማለት እዩ ንገብሮ ነይርና ማለት እዩ። ድሕሪኡ ኣብ 2012 ግን ካልኣይ ማስተርስ ማዕረግ ክመሃር ስለ ዝነበረኒ ናብ ዩኒቨርሲቲ ፕሪቶርያ ኣትየ። ካልኣይ ማዕረግ ናይ ማስተርስ ብሰብኣዊ መሰላትን ዲሞክራስን ኣብ ኣፍሪቃ ዝብል ካልኣይ ተመሪቐ። ኣብኡ ከዓ ናይ ኡቡንቱ ዝብል ሽልማት ተሸሊመ ማለት እዩ። ኡቡንቱ ማለት እቲ ኣብቲ ካብቶም ተምሃሮስ ሰብኣውነት ዘርኣየ ዝለዓለ ሰብ ተባሂሉ እቶም ተምሃሮስ ቮት ገብሩልካ። ብኸምኡ ናይ ከምኡ ዓይነት ማዕረግ ተሸላማይ ከዓ ነይረ ማለት እዩ። ንእግሪ መንገዲ ድሕሪኡ ኣብ 2013፣ 14 ማለት እዩ፣ ካብ ኣሜሪካ ሕጂ በዓልቲ ቤተይ መፅያ ተመሪዓትኒ። በዓል ሓዳርን ኣቦ ክልተ ደቅን እየ። ሕጂ ኣብ ኒውዮርክ እቕመጥ። ሕጂ ነዚ ኣብዚ ዲሲ ዝተገበረ ሰላማዊ ሰልፊ ደገፈይ ክገልጽ ናብዚ መፅየ ማለት እዩ። ሕጂ ብጣዕሚ ጽቡቕ። የቐንየልና። ኮንግራጁሌሽንስ ካብቲ ሰክሰስፉል ስራሕካን ህይወትካን። ብዛዕባ ናይ ትማሊ ዝነበረ ህሉው ኩነታት፣ ናይ ሎሚ ኸ እንታይ ትጽበ? እዎ፣ ናይ ትማሊ ዝነበረ ሕጂ እንታይ ይመስልኪ? እዚ ናይ ትማሊ ብምንታይ እየ ዝገልጾ ኣነ? እዚ ናይ ትማሊ ናይ ነዊሕ ዓመት ስራሕ ውፅኢት እዩ። ካብ ነዊሕ ግዜ ሰብ ክቃለስ ጸኒሑ እዩ። ሕጂ ናይቲ ቃልሲ ኣብቲ ዝለዓለ መድረኽ፣ እቲ ቲፒንግ ፖይንት ዝበፅሐሉ እዩ ማለት እዩ። እዚ ሕጂ እቲ ይኣክል ዝብል ምስ መፀ፣ እቲ ህዝቢ ተኣኪቡ መፂኡ ማለት እዩ ናብዚ። ሕጂ ብቁፅሪ እንድሕር ርኢኽዮ ብዙሕ እዩ። ኣነ ብናተይ ግምት ካብ 7 ስጋዕ 10,000 ዝኸውን ሰብ ነይሩ ክኸውን ይኽእል። ኤግዛክትሊ ይፈልጦ። ግን ኣዝዩ ዓብዪ፣ ድሕሪ 2016 ዝተገብረ ሰላማዊ ሰልፊ ሲ እቲ ዝዓበየ ነይሩ ማለት እዩ ናይ ዲሲ። ካብቲ ዘዕሪ ደስ ዝብለካ ናይዚ ናይ ዲሲ ዝነበረ ግን እቲ ዓይነት ኣቃውማ እዩ። መንእሰያት ዝበዝሕዎ፣ ደቂ ኣንስትዮ ብቅድሚ ሕጂ ተራእየን ዘይፈልጣ ብቁፅሪ ብዙሓት ነይረን። እቲ ዕድመ፣ ክለ ዕድመ ኸ ድሓር ኣብ ኣሜሪካ ዝተወለዱ ኤርትራውያን ነይሮም። እቲ ዓይነት፣ እቲ መልክዑ ፍልይ ብዝበለ እዩ መፂኡ። ድሓር ቅድሚ ሕጂ ዶ ሰላማዊ ሰልፊ ኣነ ክርኢ ከለኹ፣ ኣብዚ ናይ ቀልዓለም ዓይነት ምሻሎ ትመፅእ፣ ግበሮ ይትግበሮ ዓይነት እዩ ነይሩ። እዚ ግን ብስምዒት እዩ ተገይሩ። ሕጂ እቲ ፍሉይ ዝገብሮ እዚ እዩ። ስለዚ እዚ ስለ ዝነበረ እቲ ቁፅሪ ኣብ ግምት ኣእቲኻ ማለት እዩ። እቲ ዝነበረ ዓይነት ወሲኽቲ እቲ ኣዝዩ ዕዉት እዩ ነይሩ። ናይ ትማሊ ሕጂ ኣብኡ ጥራይ ዘይኮነ፣ ደሓር ኣብቲ ኣዳራሽ ዝተገበረ መቸም ሰብ ተዓዚብዎ ክኸውን ይኽእል እዩ። እቲ ኣዳራሽ መሊኡ ነይሩ። ደሓር ካብቲ ደስ ዝብል እንታይ እዩ? እቲ ክብርታት ናይቲ ህዝብና ይቕየር ከም ዘሎ እዩ ዘርኢ። እቲ ኣብቲ ስርዓት ዘሎ፣ እቲ ኣብ ኤርትራ ዘሎ ስርዓት ናይ ሓደ ሰብ ስርዓት እዩ። ኩሉ ዝግበር ኣብ ከበባ ሓደ ሰብ ኢሳያስ ኣፈወርቂ ዝበሃል ኣሎ፣ ንዕኡ ሆ ሆ ሆ ሆ ምባል ጥራይ። ተሪኢኸዮ። ብዛዕባ ኤርትራ ኣይኮነን፣ ብዛዕባ ሓደ ሰብ ከምኡ ከም ዝኸውን እዩ ተገይሩ። እዚ ኸዓ ኣምልኾ እዩ። ተረዲኸኒ? ኣምልኾ ሓደ ሰብ። ትማሊ ዝረኣናዮ እንድሕር ርኢኸዮ ግን ኣምልኾ ኤርትራ፣ ንኤርትራ ዝፈቱ ናይ ኤርትራ ህዝባ፣ ነታ ኤርትራ ልኡላዊት ሃገር ጥራይ ምዃና ዘይኮነሲ ነቲ ኣብኣ ዝነብር ዘሎ ህዝቢ ንዕኡ ክብሪ ምሃብ። በርከ ብዘይ ሰብ ሃገር ዋላ ሓንቲ ኣይኮነትን፣ ከምቲ ቦይ ወልደኣብ ዝብሎ ማለት እዩ። ስለዚ እቲ ሰብኣዊ ክብሪ ኣገዳሲ ምዃኑ ደርኢ ነይሩ። ሕጂ ካብቲ ዝመሰጠኒ ናይ ትማሊ ርእሰይ ዘዘረለይ ማለት እዩ፣ ብሓጎስ ማለት እዩ። እንተሪኢኸዮ እቲ ኣዘራርባ ትማሊ ኣቕሽሽቲ ካህናት ገለ መፂኦም እዮም ተዛሪቦም፣ ፓስተራት እዮም ተዛሪቦም። ቅድሚ ሕጂ ከምኡ ኣይንርእን ኢና ነርና። እወ መፁ እኳ እዮም፣ ግን እቲ ዓይነት ኣዘራርባ ቅድሚ ሕጂ ፖለቲከኛታት ናይ ሰብኣዊ መሰላት ጠባቕቲ ዝበሃሉ ከም በዓል ኣነ ጥራይ ኢና ንመርሑ ነርና። ሕጂ ግን መልክዑ እዩ ዝቕየር ዘሎ፣ እቲ ሕብረተሰብ እዩ ዝመርሕ ዘሎ። ስለዚ እዚ ፍሉይ ይገብሮ። ስለዚ ኣነ እንታይ ኮይኑ እዩ ዝስምዐኒ፣ ኤርትራ ከም ብሓድሽ ትትንስእን እቲ ሞራላ ጠፊኡ ዝፀንሐ ምሻለኪ ካልኣይ ግዜ ዝፍጠር ዘሎ ኮይኑ እዩ ዝስምዐኒ። ስለዚ እዚ እዩ ነይሩ ትማሊ። ካብ ኩሉ ከዓ ድሓር ከዓ እቲ ካልኣይ መደብ ዝነበረ ከዓ እቶም ኣብ ኣሜሪካ ዝተወለዱ ንሕና ቅድሚ ሕጂ ብሬን ዎሽ ዝኾኑ ማለት እዩ፣ ርእሶም ዝተሓፀበ ፕሮፓጋንዳ ተነጊርዎም የማነ ገብረኣብ መፂኡ ዝቆርፆም ካብ እንዳ ጡብ ሰሪሑ ዘውፅኦም ያንግ PFDJ ዝበሃሉ ዋላ ሓንቲ ዘይፈልጡ ቆልዑ እዮም። ንፕሮፓጋንዳ ተባሂሎም ክስርሑ ፀኒሖም። እዚ ናይ ትማሊ ግን ባዕሎም ዝተበገሱ እቲ ሓቂ ዝፈልጡ ነቲ ሓቂ ዝረኣዩ ዓዶም ከይዶም እንታይ ከም ዘሎ ፈሊጦም ብሓቂ ዝዛረቡ። ካብቲ ዘሐጉሰና ሓንቲ ካብቶም ቆልዑ ዝበለቶ ክነግረኪ፣ ኤርትራ ንመሬታን ናይ ቱሪስት ቦታን ኣይኮነትን፣ ናይ ህዝቢ። ስለዚ እቶም ኣብኡ ዘለዉ ህዝብስ ከመይ ይነብሩ ኣለዉ ኢልና ስ ክንዛረብ ክንክእል ኣለና። ኣነስ ማዕረ ክንደይ ዕድለኛ እየ ኢላ ነይራ። ስለዚ እዚኢታት ነይሩ ናይ ትማሊ። ማለት እንታይ ዘርእየኪ፣ እቲ መንፈስ ናይ ኤርትራ ናይ ብሓቂ ንኻልኣይ ግዜ ይውለድ ኣሎ። እሱ ኤርያ ኣነ እሱ የሐጒሱኒ። I'm impressed about that። ብጣዕሚ እየ ተሓጒሰ። ስለዚ እዚ ነይሩ ማለት እዩ። ቀሳቅስያ ውድኣምበር ነባሪ ኮነ እቲ ናይ ክሳዕ እምበር ሓዞ ሓዞ ኮይኑ ተሓምበለ ደላይ ፍትሒ ይድብል ኣሎ ናኻለ ሓዞ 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 በቃ ይበሃል ኣሎ ይበሃል ኣሎ ህዝቢ ተንሲቡ ሓርነታዊ ንቕሎ። መን እዩ ሸያጢ መን እዩ ገዛኢ ሓፋሽ ህዝበይ ሱቕ ኢሉ ደርኢ ሓዞ ሓዞ ይበሃል ኣሎ ክተሓዝ ጫካ ጫካ ዓዲ ኻሎ። Down, down, ኢሳያስ! Down, down, ኢሳያስ! ድሓር ሕጂ ኣብ ግምት ክኣቱ ዘለዎ ማለት እዩ። ዋላ ንበር ደኣ እምበር ሓድሽ መድረኽ ክፍጠር ከሎ ሓድሽ ተልሜደን ኢኻ ትቕይር። እቶም መራሕቲ ሲ ዋላ ዝፀንሖም ተመክሮ ይሃሉ ደኣ እምበር ዝለማመድዎ ደለዎ እዩ። ሓድሽ ሰብ ከዓ መዓት እዩ ዝመፅእ ዘሎ። ምስኡ ከዓ ሓድሽ ባህርን ሓድሽ ኣተሓሳስባን መዓት እዩ ዝመፅእ። ስለዚ ዲሞክራሲ ከዓ ስለ ዝኾነ ከም ናይ እቲ ስርዓት ኢሳያስ በዚኣ ግበር ኣይትግበር ከምዚኣ ኢኹም ትሓስቡ ኢሉ ዝነግሮም ስለ ዘየለ ዲሞክራሲ ስለ ዝኾነ ቁሩብ ሓጎፅጎፃት ዘይምርድዳእ ገለ ክረኣይ ባህርያዊ እዩ። ተራእዩ እዩ። ዘገርም ከዓ ኣይኮነን። ግን እዚ ከመይ ጌርና ኢና ቻነል ንገብሮ እዩ፣ ናበይ ገፅና ኢና ንወስዶ እዩ እቲ ኣገዳሲ። ሕጂ እንታይ እየ ክብለኪ ዝሓስብ ዘለኹ፣ እቲ ዝነበረ ሓርጎፅጎታት ግን ኣብዚ መፂኡ ብዓወት እዩ ተዛዚሙ። ጌጋታት ኣይርከብን እዩ ማለት ኣይኮነን። ብድሕሪ ሕጂ እውን ክህሉ እዩ። ግን እንታይ ኢና ሕጂ ክንገብር ኣለና ኢልካ እንዲኻ ሓቲትክኒ። ኣነ እንታይ እየ ዝብል፣ ንሕና ክንመሃር ክንክእል ኣለና ካብ ካልኦት። ካልኦት ኣብ ከምዚ ዓይነት መድረኽ እንታይ እዮም ገይሮም? ካልኦት ሃገራት፣ ካልኦት ህዝብታት፣ ንሕና ዝተፈለና ኣይኮንናን። ከምዚ ናህና ኩነታት እኮ መዓት እዩ። ስለዚ ክንመሃር ኣለና። ደሓር እንታይ ከዓ ክንከውን ኣለና? ሜሪቶክራሲ ከዓ ንኣምን ክንክእል ኣለና። ሜሪቶክራሲ ሲ ንዲሞክራሲ ጽቡቕ ገይሩ ንኽሰርሕ ዝሕግዝ እዩ። ሜሪቶክራሲ ክብለካ ከሎስ ንሰብ ብዓቕሙ ክንመዝኖ ክንክእል ኣለና። ኣነ ሕጂ ምሁራት ጥራይ ይምርሑ ገለ ማለት ኣይኮንኩን፣ ከምኡ ይኮንኩን ዝብል ዘለኹ። ግን ንሰብ ክንመርጾ ከለና እንታይ ክገብር ይኽእል፣ እንታይ ከድምዕ ይኽእል እናበልና ክንመርጽ ክንክእል ኣለና። በርከ እቶም ንመርጾም እዮም ነቲ ስራሕ ክሰርሕዎ። እንድሕር ስቕ ኢልና ብስምዒት ብወገነይ ወገንካ ብገለ እንድሕር ንመርጽ ኣለና ኮይና ግን እቲ ጉዳይ ኣይክሰርሕን እዩ። ስለዚ መጀመርታ ካብዚ ከምዚ ዓይነት ኣተሓሳስባታት ነፃ ክንከውን ክንክእል ኣለና። እዚ ስቕ ኢልካ ዘየድሊ፣ ኤርትራ ንእሽተይ ሃገር፣ ዳርጋ ኩላህና ቤተሰብ ኮይና ኢና ሕጂ። ስለዚ እዚ ደው ክብል ክኽእል ኣለዎ። እዚ ስቕ ኢልካ ንእሽተይ ንእሽተይ ሕጂ ኣብ ዝገፍሐ ክንሓስብ ክንክእል ኣለና። ነቲ ክንበጽሖ ንደሊ ዘለና እንዳረኣና ንዑ ከብጽሑና ዝኽእሉ ሰባት ክንመርጽ ክንክእል ኣለና። እዚ ኸኣ ዓበይቲ ኣለዉ፣ ምሁራት ኣለዉ፣ ገለ ኣለዉ። ኩሉ ግዜ እንታይ እዩ፣ እቶም ዝተመረጹ ጥራይ ከኣ ኣይኮኑን ዝሰርሕዎ ኸኣ። በቲ ሓደ ወገን ከኣ እቲ ነፍሲ ወከፍ ሰብ ከኣ እንታይ ክገብር ይኽእል ክሓስብ ክኽእል ኣለዎ። ኣነሲ ብውልቀይ ከም ሳሙኤል ቢዛን ነዞም ተመሪጾም ዘለዉ እንታይ ክሕግዞም ኣለኒ ኢለ ክሓስብ ኣለኒ። እዚ ናይ ውድድር ግዜ ኣይኮነን። እዚ ንለውጢ ንሰርሐሉ ዘለና ግዜ እዩ። እንድሕር ተደልዩ ኣብቲ ጽባሕ እቲ ናይ ውድድር መድረኽ ምስ ተፈጠረ እዚ ዘሎ ስርዓት እንድሕር ደኣ ስዒርና ኣልጊስናዮ ኣብኡ ኩሉ ሰብ ክወዳደር ይኽእል እዩ። ሕጂ ግን ኣብ ቃልሲ ኢና ዘለና። ናይ ውድድር ግዜ ኣይኮነን። ናይ ሕጂ ንስልጣን ንነብስኻ ተማእዝነሉ ትሰርሐሉ ግዜ ኣይኮነን። ስልጣን ምድላይ ሓጢኣት ኮይኑ ስለ ዝኾነ ኣይኮነን። ክግበር ኣለዎ። ግን ብተግባር ከኣ ስርሓሉ ኣርኢ። ስለዚ እዚኢታት መጀመርታ ክንርድኦ ክንክእል ኣለና ማለት እዩ። ካልእ እቶም ሞያውያን ዓቕሚ ዘለዎም ገለ ከኣ ክሰርሑ ክጅምሩ ኣለዎም። በታ ዘላቶም ዓቕሚ ነቶም ህዝቢ ወኪልዎም ዘሎ ክሰርሑ ኣለዎም፣ ክሕግዝዎም ክኽእሉ ኣለዎም። እዚ ኣለና፣ እዚ ኣለና። እቶም ህዝቢ ወኪልዎም ተመሪጾም ዘለዉ ከኣ ነቲ ዘሎ ሪሶርስስ፣ ነቲ ዘሎ ናይ ሰብ ዓቕሚ፣ ሞያዊ ዓቕሚ ክጥቀምሉ ክኽእሉ ኣለዎም። እዚኣ እንድሕር ተገይራ ንቕድሚት ንምኻድ ኣይከሸግረናን። መዓት ክኢላታት፣ መዓት ክኢላታት እዮም ዘለዉና። መዓት ምሁራት እዮም ዘለዉና። እቲ ባጌጅስ ከኣ እዚ ስቕ ኢልካ ንድሕሪት ተመሊስካ ክስቶ ከምዚ ነይሩ ዶ ገለመለ ዶ ገለመለ ዶ፣ ቤት ፍርዲ የብልናን ኣብዚ ንሕና። እዚ ሞብ ጃስቲስ ዓይነት ምሽ ኣለኪ፣ ምጽእ ኢልካ ንሓደ ሰብ እዚ ከምዚ ኢሉ እዩ፣ ከምዚ እዩ፣ እዚ ቀደም ከምዚ ነይሩ እዩ፣ ተጋዳላይ ከሎ ከምዚ ገይሩ እዩ ገለ፣ ወይ ከኣ ሓደ ሰብ ሲቪል ከሎ ከምዚ ገይሩ ነይሩ እንዳተባሃለ ስጋዕ ማለት ሲ ንሕናስ ንዲሞክራሲ ንዛረብ ስጋዕ ዝሃለና ብሕጊ ኣነ ክሪኦ ከለኹ ስጋዕ ሓደ ሰብ ኣብ ቤት ፍርዲ ቀሪቡ ገበነኛ ዘይተባሃለ ገበነኛ ኣይኮነን። ስለዚ እዚ ብፓብሊክ ኦፒኒየን ሰባት ምፍራድ ደው ክብል ክኽእል ኣለዎ። ኩሉ ሰብ ነናቱ ሓላፍነት ኣለዎ። ግን ስጋዕ ንሕና ኣብ ቤት ፍርዲ ኣቑምና ገለ ኣቑምና ንፍትሒ፣ ናይ ፍትሒ ትካላት ኣብ ዘይብልና ንሰባት ብኸምኡ እንዳፈረድና እንዳቐንጸልና ክንከይድ ግን የብልና። ስለዚ እዚ ደው ክብል ኣለዎ። ሓደ ካብቲ ኣብዚ ኦፖዚሽን ንነዊሕ ዓመት ጎታቲ ኮይኑ ዝጸንሐ እዚ። ስለዚ ንሰብ እቲ ዝገበሮ ቀስ ኢሉ ሕተተሉ እንድሕር ዝሕተት ኣሎ ኮይኑ። ሕጂ ግን ንሕና ናይ ፓብሊክ ኦፒኒየን ፈራዲ ክንከውን ንዓና መሰል ኣይኮነን። ስለዚ እዚ ደው ክብል ኣለዎ ኢለ ከም ናይ ሕጊ ተማሃራይ ነቲ ህዝቢ ከዓ ክፈልጦ ስለ ዘለዎ ይዛረበሉ ዘለኹ ማለት እዩ። ሕጂ እቲ ካብቲ ክግበር ዘለዎስ እዚ ሓፈሻዊ እየ ዝነግረክ ዘለኹ፣ ሓርፋፍ ማለት እዩ። ውልቀ ሰብ ግዝያዊ ደኣ እምበር፣ ነባሪ ኮነን እቲ ናይ ክሳዕ እምበር፣ ሓዞ ሓዞ ኮይኑ ተሓምበለ፣ ደላይ ፍትሒ ይድብል ኣሎ ናኻለ። ሓዞ፣ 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 በቃ ይበሃል ኣሎ፣ ይበሃል ኣሎ፣ ተንሲቡ። ርእይቶኻን ከምኡ ጌርካ ንዓና ኣስፊሕካ ክትገልጸልና ከጠቓልል እዩ ማለት እዩ። ነታ ቀጺለ ክሓተካ ዝሓሰብኩ፣ ነዚ ዘሎ ኩነታት በየናይ መልክዕ መስርዕ ኣትሒዝና ቀይስና ክንሰርሓሉ ኣለና። ካልእ እውን ክሓተካ ሓሲበ ነይረ ብዛዕባ ምሁራትና፣ ዝተፈላለየ ክእለት ኣብ ስደት ዘሎ ኤርትራዊ ዘይተንከፎ ክእለት ዓይነት ፊልድ ስኪልስ የለን እሞ፣ ብኸመይ መርሓባ ኢልና ኣምጺና፣ ብኸመይ ክንጥቀመሉ፣ ብኸመይ ከነሳትፎ ንኽእል? ሕጂ ቁሩብ ጠቒሰ ነይረ። ግን ክነግረኪ ሕጂ በቶም ናይ ምሁራት እሞ ክዛረብ። ሕጂ እቶም ኤርትራ ሃብታም እያ። ሃብታም እያ። እዛ ንሪኣ ዘለና ኤርትራ ኣይኮነትን ኤርትራ። እዛ ኢሳያስ ዝመርሓ ዘሎ ኤርትራ ኣይኮነትን ኤርትራ። እሱ እየ ከዓ ኣነ ዝብል ዘለኹ። እዚ ኩሉ ሪሶርስ ከለና ሓደ ሰብ ኣብ ስልጣን ንመዋእል ክዝጸንሕ ስለ ዝደለየ፣ ናይ ንግስና ኣተሓሳስባን ድሌትን ስለ ዘለዎ፣ ነዚ ኩሉ ነገር ዓሚቑ ሒዙ፣ ንሱን ንዕኡ ዝመስሉ ሰባት ብዓቕሚ ካብ ሰሞም ዝተሓቱ እዮም ዝመርሑ ዘለዉ። ትሑታት ምዃኖም ከዓ ርእዮም እዮም። እዚ ብመመኽነይታ ናይ ውግእ ገይሮም ክጸንሑ ስለ ዝኸኣሉ ተዘይኮይኑ፣ እዚኣቶም ክኢላታት ስለ ዝኾኑ ኣይኮኑን። ጅግንነት ኣይነበሮምን ገለ ኢለ ኣነ ኣብኡ ኣትየ ክዛረብ ኣይደልን። ግን እታ ክእለቶም እንታይ? እዞም ሰባት እዚኣቶም እኮ ዋላ ክመርሑ ክብሉ እዮም። ግን ከስርሑ ኣለዎም። እሱ ኢና ንጠልብ ዘለና። ክመርሕ ዝደሊ ሰብ ኣይፈጠር ኣይኮነን ንብል ዘለና። ደስርሕ መሪሕነት ግን ክኸውን ክኽእል ኣለዎ። ተሓታትነት ከዓ ክህልዎ ኣለዎ። እዚ ኣብሶሉት ሞናርክ እኮ እዩ። እዚ ኣብ ኤርትራ ዘሎ ሓደ ሞናርክ እኮ ዝዛረበሉ እዩ ስኢኑ፣ ንጉስ እዩ ዝብሎ ስኢኑ እምበር ንጉስ እኮ እዩ። ንዓይ ተማእዘዝ፣ ተዘይተማእዚዝካ ገለ መለ ከምኡ ዓይነት እዩ። ስለዚ ካብዚ ዓይነት ክንወፅእ ኣለና። እዚ ዘውፅአና ከዓ እቲ ሃብቲ ክንጥቀመሉ ክንክእል ኣለና። ስለዚ እቲ መንግስቲ ነቲ ሃብቲ ኣይጥቀመሉን ኣሎ። እንድሕር እዚ ደላይ ፍትሒ እንድሕር ነቲ ዘሎ ሃብቲ ኣይጥቀመሉን ኣሎ ኮይኑ፣ ነታ ናይ ፅባሕ ኤርትራ ኣይሰርሓን እዩ ዘሎ ኣብዚ ኮይኑ። ስለዚ ንሕና ነቶም ዘለውና ሪሶርስስ፣ ክኢላታት፣ ምስ ኩሉ ድኽመቶም፣ ድኽመት ዘይብሉ ሰብ የለን። ፍጹም ዝበሃል ሰብ የለን። እዚ ፍጽምና ሓሶት እዩ፣ ግብዝና እዩ። ፍጹም ሰብ የለን። ስለዚ ኩሉ ሰብ መምስ ድኽመቱ ግን ነናቱ ኣለዎ። መሜሪት ኣለዎ፣ ነናቱ ጽቡቕ ነገር። እቶም ምሁራት ከዓ ተኸፍአ ኣርእዮም እዮም፣ ኣመስኪሮም እዮም። እዞም ኤርትራውያን ምሁራት እኳ ብጣዕሚ ዝተኸበሩ እኮ እዮም። ኣብ ህዝቦም ከክመፁ ከለዉ ግን ሓሶት። እዚ ከዓ ኮነ ተባሂልካ ካብ ቀደም ዋላ ኣብቲ ካብ ቀደም ኣብ ሜዳ ትሒዙ ዝተሰርሐሉ፣ ሕጂ እውን ገና ዘይሓወየ ኣብዚ ደንበ ፍትሒ ከይተረፈ ንምሁራት ናይ ምስትንዓቕ፣ ናይ ምንጻግ፣ ናይ ምጽራፍ ባህሊ ኣሎ። እዚ እቶም ምሁራት ባዕሎም ክቃለሱ ኣለዎም። ንሕስያ ዝበሃል የለን። ባዕልኻ ኢኻ ትቃለስ፣ ዋላ ሓደ ሰብ ኣይቃለሰልካ። እቶም ምሁራት ዓቕሚ ኣለዎም፣ ክቃለሱ ኣለዎም። ንሳቶም ምብኳሮም ተሓቢኦም ኣብ ዩኒቨርሲቲ ኣብ ገለ ገለ ምሕብኦም ናቶም ድኽመት እዩ። እሱ ናቶም ሽግር እዩ። ተሓተትቲ እዮም ከዓ ከምኡ ምግባሮም። እሞ እቲ ህዝቢ ዘይሰምዐና ገለ ይበሃል እዩ። ኩሉ ነገር ብቓልሲ እዩ ዝረጋገጽ። ምሁር ኮንካ እንድሕር ደኣ ምሁር ዘየኽብር ኣሎ ኮይኑ ተቓለሶ፣ ብቓልስኻ ኢኻ ተረጋግጽ። ስለዚ ንሳቶም ከዓ ከምኡ ቦኺሮም ተሓቢኦም ከክንዲ ገለ ክኾኑ ክሓስቡ ሱቕ ኢሉ እቲ ህዝቢ ከኽብሮም ከዓ የለን። ከምኡ ዝበሃል የለን። ህዝቢ ብስራሕኻ እዩ ዘኽብረካ። ህዝቢ ከዓ ናቱ ዝኾነ ፍርዲ ኣለዎ፣ ዓይኒ ኣለዎ፣ ርኢ እንታይ ትገብር ኣለኻ። ስለዚ እቶም ምሁራት ካብቲ ተሓቢኦምሉ ዘለዉ ኮምፎርት ዞን፣ እዚ ዞና ምቾት ሰይሮም ክወፁ ክኽእሉ ኣለዎም። መፂኦም ከዓ ኣለዉ። ብሕልፊ እቶም ንኣሽቱ መፂኦም ፓርቲሲፔት ይገብሩ ኣለዉ። ኣብዚ እቶም ዝበዝሑ ናይ ኣስመራ ዩኒቨርሲቲ ተምሃሮ ዳርጋ ኩሎም ኣለዉ። ክረኣዩ ኣለዎም ኣብ መሪሕነት ገለ ማለት ኣይኮነን። ግን they are helping፣ ብዝተፈላለየ መንገዲ ይሕግዙ። ግን ሕጂ እቲ ሓላፍነት እንታይ ዝኸውን መሲልኪ? እቲ ዘስርሕ፣ እቲ ዝምረፅ ዘሎ፣ እቲ ወኪል ኮይኑ ነዚ ከባቢ ንሰሜን ኣሜሪካ ይኹን ናይ ኣብ ሙሉእ ዓለም ነዞም ሰባት እዚኣቶም ዳታ ኣኪቡ ማለት እዩ። መን እንታይ ይኽእል ኣፅኒዑ ከስርሖም ክኽእል ኣለዎ። ምምራሕ ማለት ባዕልኻ ምስራሕ ኣይኮነን። ከምዚ ናይ ኢሳያስ ኮንካ ኢኻ ትተርፍ። ኩሉ ነገር ዲጋ ትሃንፅ፣ ገለ ትሃንፅ፣ ከምኡ ተኾንካ መራሒ ኣይኮንካን። መራሒ ዝበሃል ንዝፈልጡ ኣኪቡ ዘስርሕ እዩ። እሱ እዩ መራሒ ማለት። በዚ ናይዚ ዘመን እዚ መሪሕነት፣ ኣምር መሪሕነት ከም ዝተቐይረ ዘስርሕ ደኣ እምበር እሱ ኩሉ ነገር ዝፈልጥ፣ እዚ ስቕ ኢልካ ናይ ሽዱሽተ ክፍለ ዘመን ገለ ዝነበረ እዩ። ስለዚ እዚ ንሪኦ ዘለና ኣንፎርቹኔት ኢና። ስለዚ ስለዚ ክስታይ ክግበር ኣለዎ። ውልቀ ሰብ ግዝያዊ ደኣ እምበር፣ ነባሪ ኮነን እቲ ናይ ክሳዕ እምበር፣ ሓዞ ሓዞ ኮይኑ ተሓምበለ፣ ደላይ ፍትሒ ይድብል ኣሎ ናሃለ። ሓዞ፣ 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 በቃ ይበሃል ኣሎ፣ ይበሃል ኣሎ፣ ህዝቢ ተንሲኡ ሓርነታዊ ንቕሎ። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ስቕ ኢሉ ደርኢ፣ ሓዞ፣ ሓዞ ይበሃል ኣሎ። ክተሓዝ ጫካ፣ ጫካ ዓዲ ኻሎ። Down, down, ኢሳያስ! Down, down, ኢሳያስ! ነፍሲ ወከፍ ከተማ ሓይላ ከተርኢ ኣለዎ። ማለተይሲ፣ ነፍሲ ወከፍ ከተማ ኩሉ እቲ ክግበር ዘለዎ ነገራት ክትገብር ኣለዋ። ክትእከብ ኣለዋ። ኣባላታ ክትፈልጥ ኣለዋ። መን እዩ መን ክትፈልጥ ኣለዋ። እንታይ ዓይነት ጽቡቕ ነገር ኣሎ ክትፍለጥ ኣለዋ። ኣብቲ ከተማ እቲ ዘሎ ሽግራት ናይ ኤርትራውያን ከ ኣጽኒዓ ኣብ ምፍታሕ ክትሳተፍ ኣለዋ። ስለዚ እንታይ እዩ መሲልኪ፣ ንኣሜሪካ ጽብቕቲ ዝገብራ እንድሕር ርኢኺ፣ እተን ስቴትስ ኣብ ቦቦተአን ዝገብርኦ ጽቡቕ ነገር እዩ ኣሜሪካ ዝበለጸት ኣብ ዓለም ገይርዋ ዘሎ። ነቲ ሃብቶም ጽቡቕ ገይሮም ስለ ዝብርብሩ፣ ከማን ካብ ኤርትራ ንፉዕ ተሎ ኣምጺኦም እዮም ከማን ዝጥቀሙሉ። ርኢኺ ኣለኺ፣ ናይ ኣፍሪቃ ምሁራት ገለ እንዳምጺኦም ንኣሜሪካ ዓባይ ዝገብሩዋ ዘለዉ። ንሕና ሕጂ ኣብ ከከተማና ዘለዉ ሸቃጦ ኣለዉ፣ ገለ ኣለዉ፣ ምሁራት ጥራይ ኣይኮኑን ንፉዓት። ክንደይ ሸቃጦ እኮ ኢንተርፕረነርስ ማለት እዩ። ሓሲቦም ዝኽእሉ፣ መሪሖም ዝኽእሉ፣ ድኳን ኣካይዶም ዝኽእሉ ማለት እኮ ኩሉ ሰብ ሕጂ ነናቱ ዝኾነ ዓቕሚ ኣለዎ። ስለዚ ነዚ ከመይ ጌርካ ትብርብሮ እዩ። ድሕሪኡ እንድሕር ኣብቲ ከተማታት ኣብ ታሕቲ እንድሕር ተዓዊትካ፣ ኣብ ላዕሊ ምዕዋትካ ናይቲ ውጽኢት እዩ። እዚ ሕጂ ዝተገበረ ርኢኽዮ ናይ ዲሲ? እቶም ቅድሚ ሕጂ እኮ እቶም ዝፋለጡ እዮም ተደዋዊሎም ናይ ዲሲ ዴሞንስትሬሽን ገለ ናይ ሰሜን ኣሜሪካ ኢሎም ዝገብሩ ነይሮም። ሕጂ ግን እተን ከተማታት እየን መፂአን። እቲ ፅባቐ ከዓ ብኸምኡ እዩ መፂኡ። ስለዚ ኣብ ታሕቲ ደረጃ፣ ኣብቲ ግራስሩትስ፣ ኣብቲ መሰረታት ክስራሕ ክኽእል ኣለዎ። ካብቲ መሰረታት ምስ ዝወፅእ ከዓ ሓደ ሌጂትመሲ ኣለዎ። ብሕጊ እንታይ ኢና ንብሎ? ተቐባልነት ኣለካ ማለት እዩ። ሕጋውነት ኣለካ። እንድሕር ሕጋውነት ኣለካ፣ ንምውሳን ኣይትፈርሕን ኢኻ። በርከት ህዝቢ እንዲ መሪጹካ። ስለዚ ክትብል፣ ዋላ ጌጋ ተጌርካሲ ብሓላፍነት ደረጃ መሪጹኒ፣ ኣነ እቲ ዓቕመይ እየ ገይረ ኢልካ ትኸይድ ማለት እዩ። ስለዚ ካብ መሰረታት ኣትሒዙ እቲ ስራሕ ክስራሕ ኣለዎ ማለት እዩ። ምክንያቱ ኣነ ከምኡ እየ ዝብል። ስለዚ እዚ ምስ ገበርና ጽቡቕ ስራሕ ከነድምዕ ምዃንና ዘጠራጥር ውልቀ ሰብ ግዝያዊ ደኣ እምበር፣ ነባሪ ኮነን እቲ ናይ ክሳዕ እምበር፣ ሓዞ ሓዞ ኮይኑ ተሓምበለ፣ ደላይ ፍትሒ ይድብል ኣሎ ናሃለ። ሓዞ፣ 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 በቃ ይበሃል ኣሎ፣ ይበሃል ኣሎ፣ ህዝቢ ተንሲኡ ሓርነታዊ ንቕሎ። መን እዩ ሸያጢ፣ መን እዩ ገዛኢ? ሓፋሽ ህዝበይ ስቕ ኢሉ ደርኢ፣ ሓዞ፣ ሓዞ ይበሃል ኣሎ። ክተሓዝ ጫካ፣ ጫካ ዓዲ ኻሎ። Down, down, ኢሳያስ! Down, down, ኢሳያስ!